سلام تخاطرتي مدمنا كمي تخونو كمي تغنيو نحنا أملاح مسكن تبقى لنا كمتي نحنا تبقى زلنا ينسخاتكم دما تبقى كتلو سنة من نيتنا نقلتنا نبتين لو ما عداني نالكم زلنا مدب كنبلكم السنة من كتتالا እቲ ኣብርሃማዊ ሃይማኖታዊ ስድራ ዝብልዎ ዘለዉ ብኽልተ ሓሳብ እቲ ውህድ ዓለማዊ ስርዓት እዩ። ውህደት ክርስትና አይሁድ ከምኡውን እስልምና ሰለስተ ዝተፈላለዩ ሃይማኖታዊ ማሕበራት ኣብ ሓደ ብናይ ቤተክርስትያን ምኩራብ መስጊድ ንኽቆሙ ክሰርሑ ተበጊሶም ኣለዉ። ካብ ኩሉ ኩናት ዓለም ዝመፁ ሰባት ብሓባር ብዛዕባ ሃይማኖታዊ ኣገልግሎት ክመሃሩ ቅዱሳት ጽሑፋት ሰሚዖም ተመክሮ ቅዱስ ስርዓታት ክካፈሉ ምዃኖም እውን ዝንገር ዘሎ። እዚ ሓሳብ እዚ ኣብ 2022 ብሙሉእ ምስዳቑ ኣብ 2023 ድማ ብወግዒ ብመርበብ ሓበሬታ ክዝርጋሕ ምዃኑ ዓለም ድማ ብውህድ ሃይማኖታዊ ስርዓት ክትምእዘን ምዃና ዝዘንቱ ዘለዉ። እዚ ብምኽንያት ዓለማዊ ክሊማዊ ለውጢ ተመኻኒዩ ኣብ ግብፂ ዝካየድ ዘሎ ዋዕላ ምስኡ ተመኻኒዩ ብ13 ሕዳር ብርክት ዝበሉ መራሕቲ ሃይማኖት ናብ ደብረ ሲና ከም ዘምርሑ ምምላስ ናብ ሲና ብዝብል ዛዕባ ትንቢታዊ ፃውዒት ንክሊማዊ ፍታሕ ስርዓት ናይ ንስሓ ከም ዝፈጸሙ ስርዓት ናይ ንስሓ ክፍጽሙ ከም ዝተራእዩን እዩ ዝግለጽ ዘሎ። ደብረ ሲና ሙሴ ነቶም 10 ትእዛዛት ተቐበለላ ቦታ ከም ምዃና መጠን መበገሲ ሃይማኖት ምዃና ምዝካር ኣገዳሲ እዩ። ስነ ስርዓት ንስሓ ኣብ ደብረ ሲና ኣብ ወርሒ ሕዳር ዕለት 13 ተኻይዱ እንተኾይኑ ትንቢታት ዝፍጸመሉ ርሑቕ ክኸውን ከም ዘይክእል እዩ ዝግለጽ ዘሎ። እዚ ብምኽንያት ክሊማዊ ለውጢ ብዝብል ዝተኣከበ ጉባኤ ን10 ትእዛዛት ንምቕያር ዝተዳለወ እዩ ዝብሉ ቅርርቶም ዝገልጹ ሰባት እውን ኣይተሰኣኑን ኣለዉ። ነገር ግን እዚ ትምኒት እዚ ግን ነቲ ሓቂ ዝቕይሮ ኣይመስለንን። ኣምላኽ እንተኾነ ሓቀኛ 10 ትእዛዛት ከም ዝሃበናን እዘን ትእዛዛት ብሰብ ዝወፃ ዋላ ይኹና ብዘየገድስ ነቲ ፃውዒት ክቕይርዎ ኣይክእሉን እዮም። ብስም ንስሓ ዘቕርብዎ ዘለዉ ፃውዒት ከም ኣድማሳዊ ትእዛዝ ኣንበሳ ምሕላፍ ጥራይ ዝወፀር። እዚ ድማ ዝያዳ ናብቲ መከራ ዘቕርበልና እዩ ዝብሉ ወገናት እውን ኣይተሳኑን። ስለዚ ዕላማ ናይዚ ፍጻመ እንታይ እዩ? ጽቡቕ ካብ ኣምላኽ ካልእ ወፃኢ ንሓደ ናይ ሓሶት ኣምላኽ ንምምላኽ ወይ እውን ንኽሊማዊ ለውጢ ንምትዕርራይ ዘይመስል እዩ። ምንሳሕ ጽቡቕ እዩ። እቲ ዝወሃብ ዝርዝር ንምልዓል ንምፍናው ሓይሊ ናይ መራሕቲ ሃይማኖትን ኣበርክቶምን ኣብ ግምት ብምእታው ንማሕበረሰብ ሃይማኖት ብስም ክሊማዊ ለውጢ ብምልዓል ንሚድያን መራሕቲ ሃይማኖትን ተጠቂምካ ብስም ክሊማዊ ለውጢ ሰፊሕ ጎስጓስ ምግባር ናብ ሓደ ሰፊሕ ኣጠቓቕማ ክሊማዊ ለውጢ ዝተመርኮሰ ሓድሽ ሓሶት ትምህርቲ ብምፍጣር ነዳልዎ ዘለዎ ሓድሽ ዓለማዊ ስርዓት ንምዝዋር ዝብሉ ወገናት እውን ኣይተሳእኑን። ስለዚ በዚ ዝኸድዎ ዘለዉ መንገዲ ሓድሽ ዓለማዊ ስርዓት ወይ እውን ሓንቲ ዓለም ሓንቲ ሃይማኖት ዝብል ሓሳብ ኣብ ምስራፅ ይርከቡ ከም ዘለዉ ዝጠቕሱ ወገናት ብብዝሒ ይረኣዩ ኣለዉ። ነዚ ሓሳብ እዚ ጽኒኢልኩም ስለ ዝሰማዕኩምን እንዳመስገንኩ ተጥዕሙ የስማዕና ይብል ብረኽከነ